لو ما عندك احد ترابيله اعلى بزعبه فيلم زي والله انا اللي اسرائيل سمعته زي يا جماعه، قتمت والله احلى بتعم فيلم يغم تنابيش بتعم عن عن حزينه مالت الشباب بتعم زعزل فيلم متضايق دورت بتعم واحلى زعزل شكله والله بعين انا زابير اشوف كتري غلغان فيلم يا شباب بسبب اول وشكله مثل بالجمله كتري غير غلغان والله شكله زحلف بالجمله زحلف وياك قدام امي امن شكله سياتي بالجمله بتعم شكله زحلف بالجمله يا جنن شباب شكله انا بالجمله حجك على بصراحه متين شكله على بصراحه بالجمله مدينه الناس مالتي وقعت دراري بدعين وجوا لك كيف كيفك على فيسبوك ترى ابو قال انا نعطي فريند كومنت يفهم تنعم ده شكله عجيب يا شباب ده شكله عجيب يا شباب شكله بتاع عم ازباني تتسعد يا ابو سيف الاثنين كلها شكله عجيب بزعبازي ما قلت لك شكله عجيب يا نايب حق عم تتسعد يا ابو سيف الاثنين دي شكله ابو غاز ما قدر ماتت تخيلوا ماتت ماتت عم تتسعد يا ابو سيف اي مالتي والله ما فهمت والله هاي ما مجمره مجمره مالتي والله ما ادري يا جماعه لكم باسي والله هاي ما ناي هاي مانو تو باسي لا حول ولا قوه الا بالله ليش كذا النت باس له ليش كذا ميزر باس له اورجا باس يا جماعه ليش كذا ليش كذا بوليتيكال فطروا ليش مدرسه سخا دقافي الناس ليش ما تقوم يحدوا الكا باس ليش كذا يا جماعه بدي شي تنصرح بمستزمت مباسن ንፍሳስ ደምን በዚህ ሎ ማለት ይ ብፍላይ ብፍላይ አባና አሞዳታ ግን ከምቲ ዘማራይ ዳዊት መዝሙር ዳዊት 140 15 ዝበሎ ማለት ይ እግዚአብሔር ዘአምላኹ ህዝቢ ቡጽ ይ ዝበሎ ንእግዚአብሔር አምላኽ በአምላኽነቱ አሚና ንእግዚአብሔር አምላኽ ናና አምላኽ መሆነ አሚና አማዕቅምና እንተራ ተጓዒዝና ብጽና አብ ቅድም እግዚአብሔር አምላኽ ክንረክብ ኢና አሞዳታ ክብለኩም ዝደል ማለት ይ ብጣዕም ብጣዕም ዘሐንኽ ማለት ይ ጉዳይ ኢየሱስ ጎይታ ይብሉ ነይሮም እቲ አይ ዶንት ኖ መበገሲ እንታይ ኣይፈለጥኩን ግን ኢየሱስ ጎይታ ይብሉ ነይሮም ያ ብዙሓት ብዙሓት ካብኡ ከዓ ካባና ካብ እምነትና ዝዘንበሉ ኣሕዋትና ከዓ እንታይ ኢሎም ፅሒፎም ናይ ብሓቂ በቃ ንዓስብና እዩ ከምዚ ኮይኑ ብጣዕሚ ክንርገፅ ኣለና ምእንቲ ወንጌል ተቐተሉ እዩ ዝብል ምእንቲ ወንጌል መከራ ክንረክብ ኣለና ብምባል ኣጋጣሚ ተጠቂሞምሉ ክኸውኑ ይኽእሉ እዮም ተጠቂሞም ለካ ብዙሓት ርኢኹሞም ኢኹም ማለት እዩ ብዝያዳ እንታይ ክብል ደልየ ንሕና ከም ኦርቶዶክስ መጠን ማለት እዩ ከም ኦርቶዶክስ መንእሰያት መጠን ብፍላይ ብፍላይ እትዮም ድተባእስኩም ብሃይማኖት ወይ እውን ካልኦት ከምኡ ክትገብሩ ተሓስቡ ተሊኹም ማለት እዩ እዚ ዘይቅቡል እዩ ኣብ ቅድሚ እግዚኣብሔር ኣምላኽ ዘይቅቡል እዩ መፅሓፍ ቅዱስ ናሃና እንታይ እዩ ዝብል እንተረኣየልና ንዝሓትኹም ሕቶታት ምላሽ ንምሃብ ኩሉ ግዜ ዝተዳልኹም ኩን ኢሉ ናይ ሃዋርያ ጴጥሮስ ማለት እዩ ስለዚ ኦኬ ብጣዕሚ ጌጋ ጌጋ ነገር ርኢና ማለት እዩ ደሕዝን ጉዳይ እዩ ኦኬ ኢየሱስ ጌታይ ኢሎም መፂኦም ይሃርምዎም ነይሮም ማለት እዩ ንሰብሲ ኣነ ሓደ ነገር ብዓይኒ ብካልእ መክሪኦ ካብ መፅሓፍ ቅዱስ ወፃኢ ሕጂ ንሕና እንታይ ንብል ኩሉ ሰብ ተሰዲዱ ኣሎ ወፂ ኣሎ ኦኬ ኩላና መንእሰያት ኢና ወላ ንሶምን ተሰዲዶም እዮም ወፂኦም ዝኾነ ሰብ ንድሕር ርኢኸዮ ኣብዚ መፂኢ ክዛረብ እንከሎ ንሕና መሰልና ተጋሂስና ከምዚ ኮይንና በቃ መራሒና ዲክታቶር ዶ ኮይኑ ገሊኣ ከዓ ብከምዚ ፖለቲካዊ ፀገም ከምዚ ኮይነ ገሊኣ ከዓ መሰለያይ ተሓለወለይልና ትወፅእ በብዝተፈላለየ መንገዲ ከዓ ዕቁባ ተሓትት ማለት እዩ ሕጂ ከም መንእሰይ መጠን ማለት እዩ ብዝያዳ ግን መሰል ናይ ሰብ ደይትሕሉ ትኮንካ ከመይ ጌርካ ኢኻ ሞስኻ መሰለይ ተጋሂሱ ክትብል ትኽእል ማለት እዩ ሰብ መሰል ኣለዎ መጀመርያ መጀመርያ ማለት እዩ ሰብ ተደሊ ጀሆባ ይኹን ተደሊ ሙስሊም ይኹን ተደሊ ካንሻ ይኹን ተደሊ ቫቲካን ይኹን ተደሊ ባኮተሊክ ይኹን ተደሊዩ ኣብ እምኒ እመን ተደሊ ኣብ ገረቢ እመን ኣብ ዝደለዮ ሰብ መሰሉ ይኸኣምን ናትካ ስራሕ ግን እንድሕር ብሓቂ ኣብ እምነትካ ተሊኻ ሃዋርያት መጀመርያ ናበኦም ተሰዲዶም ክትፈልጥ ኣለካ ሃዋርያት ናብቶም ዘይኣምኑ እዮም ተሰዲዶም ገሊኦም ኣብ መምለኽቲ ጣዖት ነይሮም ኣብ ጣዖት የምርኹ ነይሮም ዘኣንበሳ ማርቆስ ከም ኣንበሳ ይጥህር ክብል እንከሎ ማርቆስ እቶም ግብፃውያን ሎሚ ዝምክሕሉ ማርቆስ ወንጌል ከበስሮም እንከሎ ብዛዕባ ጎይታናን መድሓናን ኢየሱስ ክርስቶስ ክነግሮም እንከሎ ኣብ ቤት ጣዖት ኣትዩ ጣዖት ዘምልኹ ዝነበሩ ሰባት ኣብኡ ኣትዩ ጣዖታቶም ሰባቢሩ ኣሚንዎም ግን ሃዋርያ ማርቆስ ወንጌላዊ ማርቆስ ግን ንምድሪ ግብፂ ከእምኖም እንከሎ ንዓኣቶም ኣይተንከፎምን ነቲ ጣዖታት ግን በታት ሂንዎ ብርግፅ ሓያል ነበረ ይብሎ መፅሓፍ ቅዱስ ንዕኦም ግን ብዝግባእ ብቓል ኣምላኽ ገይሩ ግን ሓይሊ ካብ እግዚኣብሔር ኣምላኽ ብምልማን ኣሚንዎም ማለት እዩ ስለዚ መጀመርያ መጀመርያ ማለት እዩ
መሰልካ ክሕልወልካ እንተ ደኣ ኮይኑ መሰል ሰብ ክትሕሉ ክትክእል ኣለካ። ንሕና ብዙሕ ትዛረብ ኢኻ ንሕና ፍትሒ ደሊና ትብል ንሕና መሰልና ተሓለውልና መሰልና ዝተግሃስና ሰባት ኢና ክትብል እንተኾንካ መሰል ሰብ ክትሕሉ ኣለካ። መጀመርያ ንሰብ መሰሉ ክትሕልወሉ ኣለካ። ክቡር እንተኮይኑ መጠን ነብሲ ክብረካ ድበሃል ኣዘራርብ ኣሎ። ንሰብ ንድሕራ ክቢርካዮ ደኽብረካ ንድሕራ ሓሲርካ ይሕስረካ ይብሎ። ሶ ናትካ መሰልካ ደይተሓለወልካ ንሰብ መሰሉ ደይሓለኻሉ ከመይ ጌርካ ኢኻ መሰል ዋ ሕሰቦሞ ዜና ብዚ ስደት ኤሮጳውያን ሃገራት ይኹና ሕብረት ኤሮጳ ኹና ኣብ እስራኤል ደለኻ ኹን ኣብ ኤሜሪካ ካናዳ ኩሉ ካብ ዓዲ ወፂኡ ተሰዲዱ ዘሎ ዕቁባ ብምንታይ ተቐቢሉ እንተርኢሉ ሰብኣዊ መሰላት እዩ። ተጣበቕቲ ሰብኣዊ መሰላት ተጣቢቖም ኢልካ ሰብ ብምዃንካ መሰልካ ተሓሊ ተራእዩ ጉዳይካ ዕቁባ ሕቶ ረኺቡ ተቐቢሎምኻ ወረቐትካ ተዋሂብካ መሰልካ ሕልወልካ ኣሎ። እቶም ጓኖት ዝበሃሉ ከማን እቶም ንዓና ደይንንታይና ደይብፅሑና ክነሶም ንዓና መሰልና ሓልዮም ኢልና ማለት እዩ። መሰልና ሓልዮም ወረቐትና ሂቦም መግብና ደሎ ኩሉ ነገር ገብሩልና ኣለዎ ማለት እዩ። ኦኬ መግቢኻ ተዘይገበሩልካ ኸ ኣብ በዓል እስራኤል ዘለካ በዓል ኤሜሪካ ኸ በዓልኻ ሰሪሕኻ ንክትነብር ፍሪዶም ግን ሂቦምኻ ናፅነት ሂቦምኻ ትሰርሕ ትንቀሳቀስ ኣለኻ። ብኸመይ ወረቐት ተዋሂብካ እንተደ ኾንካ ንማንም ሰብ ክትሓቶ ትኾንካ ተጣበቕቲ ሰብኣዊ መሰላት እዮም ተጣቢቖም ኢልካ በቲ ዝቆመ ናይ ኮንስቲቱሽን ቅዋማት ናይ ሕብረት ኤሮጳ እንታይ ነይሩ? ብዛዕባ መሰል ስደተኛታት ዝፀደቐ እንታይ ነይሩ? ነዚታት ተራእዩ ንስኻ ሽዑ ዕቁባኻ ሕቶኻ ናይ ዕቁባ ሕቶኻ መሰል ረኺቡ ፀዲቑ ተቐባልነት ረኺብካ ትነብር ኣለኻ። ሰብ ኣብ ድልየት ይመን ተደሊ መናፍቓን ይኹን ተደሊ ጀሆባ ኹን ተደሊ ኣብ ፀሓየ እመን ተደሊ ኣብ ኮኸቢ እመን ተደሊ ኣብ ሳዕሪ እመን መሰል ኣለዎ። ናትካ መሰል ግን እንታይ እንተረኣየልካኒ ነቲ ዘይኣምን እንድሕር ኣማነት ኾንካ ብኸመይ ዓይነት ከእምኖ ከመይ ገይረ ክመርሰለን ነዚ ሰብ ክትብል ኣለካ ማለት እዩ። ኦርቶዶክስ እንዲኻ ኣብ ኦርቶዶክስካ ኢየሱስ ጎይታ እዩ ዝመፅእካ ንምንታይ ዘህርም ኣለካ? እንታይ ኢየሱስ ጎይታ እዩ ወይ ኢየሱስ ጎይታ እዩ? ኢየሱስ ጎይታ እዩ ዝመፅእካ ሓደ መናፍቓን ትፅውዖ አንታ ሓወይ ኢየሱስ ጎይታ እዩ ካብ ምባል ሓሊፈሲ ፍቅሪ ኢየሱስ ኢየሱስ ክርስቶስ ኣብ መስቀል ተሰቂሉ ከም ዘድሓነኒ ብምእማን ኣብ ክንዲ ብሩር ማዕተበያ ኣንጠልጢለ ዝጓዓዝ ክርስቶሳዊ ኮየ ትብሎ? ኢየሱስ ጎይታ ይኽብለካ ንዩ ኢየሱስ ወ ንጉስ ስጋን ነብስን ትብሎ ዋ ንኣኩተከ ደይኮና እንተማሂራ ንኣኩተከ እግዚኦ ወንሰብሃከ ንባርከከ እግዚኦ ወንተኣምነከ ንስእለከ እግዚኦ ወናስተውቋዕከ ንገንለከ እግዚኦ ኦ ዘለከ ንሰግድለከ ወንጥቀነይ ኩሉ ልሳን ኣንተ ውእቱ ኣምላክ ኣማልክት ወእግዚኣ ገኣዝ ወንጉሰ ነገስት ኣምላክ ኣንተ በኩሉ ዘስጋ ወለኩላ ዘነፍስ ደይኮና ንብል ንሕና ኢየሱስ ጎይታ ኢልካ ወይ ኢየሱስ ጎይታ እዩ ጎይታ ጎይቶት ቤተ ክርስቲያነይ ታ እምነተይ ሃይማኖተይ ግን ትብሎ ኢየሱስ ጎይታ ካብ ምባል ሓሊፋስ ናይ ጎይታ ጎይቶት ናይ ኣምላኽ ኣማልኽት ናይ እግዚኣ ገእስት ንጉስ ሰማይን ምድሪ ምዃኑ ደኣምን ብምሒር ፍቕሩ ኢየሱስ ጎይታይ ምዃኑ መድሓንየይ ምዃኑ ኣነ መድሓኒ ደይኮነስ መድሓኒ ናይ ግሊ ደይኮነስ መድሓኒ ዓለም ዝተቐበልኩ ክርስትያን መስቀለይ ከዓ ብምሒር ፍቕሩ በቲ ውዑይ ሓድሽ ደሙ ደድሓነኒ መስቀሉ ኣንጠልጢለ ብመስቀሉ ዝምካሕ እዋ ኣነ ኮ ምኩሐ ኣብየሎ ማዕተብካ ትብሎ እንታይ ኣምፆ ባእሲ እንታይ ኣምፆ ምትህርራም መፅሓፍና ከምኡ እዩ ዝዘናን እዩ። እዚ ውዲድ ሴጣን እዩ። ጉርሕ ናይ ሴጣን እንታይ ከም ዳሓሰበ ክነግረኩም እየ። በዚ በጃኻትኩም ኦርቶዶክስ መንስያት ብዛዕባ መስተ ሰኺርካ ከምዚ ጌርካ ዳንኬራ ተገይሩ ኣብዚ ናይ በዓል ሆላንድን ኣብ ካልእ ኤሮጳን ዘጋጠመ ነገራት ብትሪ ኮኒናዮ ብስም እግዚኣብሔር ኣምላኽ ይፍረስ እናበልና ከለና ሕጂ ከዓ ደይተረኣየ ነገር ኣብ እስራኤል ከምዚ ጌርኩም ንሓውኹም ክትሃር ኣሕዋትና ኩ እዮም ይሕዋትና እዮም ወላ ሽሕ ግዜ ካብ እምነትና ይዘንብሉ ይሕዋትና እዮም። መፅሓፍ ቅዱስ ንፀላእቲ ከዓ ፍቅር ይብል። እንድሕር ፀላእትና ከዓ ኣይኮኑን ብትኽክል ከዓ ኢየሱስ ጎይታ እዮም እንድሒሉሎም ኦኬ ብፍላጥ ኣይኮኑን ብዘይልቦም ኣለው ብፍቅሪ ትስዕሮም ተምፆም ኢየሱስ ጎይታ እይወ ኣነ ደኣ እሞ ኣይፈለጥካን እንዲኻ ከመኻ እንዴ ኢየሱስ ጎይታ ጥራይ ደይኮነሲ ጎይታ ጎይቶት ንጉስ ንጎስ ኣምላክ ኣማለት ምዃኑ ኣሚነስ ብምሕር ፍቕሩ መስቀላዮም ጠልቂለ ድኸይድ ምኩሕ መስቀሉ ኣብዚ ኣብ ደመይ ኣብ ኩሉ ደስረፅኩ ምኩሕ ክርስትያን ክርስቶሳዊ ኩኢኻ ኩኢኻ ክትብል ግንከ ትብሎ ግንከ ትብሎ እሽፈርሚሸ ድሽ ኣ ካሪና ዳንከ ግንከ ኩኢኻ ትብሎ ግንከ ምናልባሽ ኣነ ኣማኒ እየ ትብሎ
ኦኬ ሓያል ባ ወንጌላዊ ተረኺብካ ትብሎ ወንጌላዊ ሓያል ተባዕ ከምኡ ኢሎም ድዮም ክዛረቡ ፀኒሖም ሕጂ ዲያብሎስ ሰይጣንን ርጉም እንዲ ረቂቕ እዩ ንፍሕሶ ሰይጣን ምፅዋር ክትክእሉ ሲ ተፃሪርኩም ምእንቲ ክትክእሉ ሲ ኩሉ ኣፅዋር ክርስቶስ ልበሱ ኢልና ኤፌሶን ሰይጣን ረቂቕ እዩ ብኩሉ መፀካ ኣብ መወዳእታ ግን እባ ወንጌላዊ ኮንካ ተባዕ ወንጌላዊ ትብሎ ሕጂ ሰይጣን እንታይ ገብር ፈሊጡ ዶ ሰይጣን ንኸምስል ሲ መላእከ ብርሃናት እውን ይመስል እዩ ከምድበሎ ከምኡ ኮይኑ መፅ ሞ ምስ ተባኣስካ ብዙሓት ሰባት መዐንቀፍቲ ትኸውን ሽዑ ሽዑ እንታይ ይብል መፅሓፍ ቅዱስ ረአ ሓቁ እንድዩ ምእንቲ ጎይታ መከራ ክትረኽቡ ኢኹም ይብል ነይሩ እባ ምእንቲ ስመይ ዝተፀረፍኩምን ኣብ ኩሉ ፅሉኣት ክትኮኑ ኢኹም ይብል ነይሩ እንዳበሉ ሽዑ ጥቕሲ መሰብዝሑ ብዙሓት ሰባት ብኡ ይዕንቀፉ ምክንያቱ እንታይ ይብሉ እባ ሓቁ እንዲ ዳ ከምዚ ዝብል ዘሎ ንሕና ዳ ኦርቶዶክስ መዓስ መከራ መፂና ኣበይ ዳ ንህረም ኣለና እዚኦም ድኦም ዳ ድህረሙ ዘለዉ ኣንታ ዝመፅሓፍ ሓቂ እዩ ነዚኦም ይመስለኒ እቲ ሓቂ ክብል ይሰብ ማለት እዩ ኣይኮነን ግን ኢየሱስ ጎይታ ኢልከ እወ ኣነ ኣማኒአ ብክርስቶስ ምኩሐ ግን ንፉዕ ተኸብካ ማለት እዩ ንሕና ብስደት እንዲና መፂና ትብልዎ ኣለኹም ዶ ናይ እስራኤል ኩላኩም ማለት እዩ ገንዘብ ኣለኩም ከሃፋትም እዮም ሰሚዕና ኢና ስራሕ ምሳኹም ይደሎ በር ኤሮጳ ኮኸፍ ኢልና ኢና ንበልዕ ደለና ሕጂ ስራሕ ረኺባ ኣነ ሕጂ ኢየሱስ ጎይታ ኢሉ ምሽ እወ ፅቡቅ ንፉዕ ወንጌላዊ እንታይ ትገብር ንሕና ዶ ኣማን እንዲና ሃዋርያት ኮ ናብ ኣመንቲ ይኮኑ እንድኸዱ ነይሮም ናብቶም ዘይኣምኑኦም ዝሰብኩ ነይሮም ኢልኩም ትኬት ኣየር ቁረፅሎም ትኬት ኣየር ቆሪፅኩም ንስዑዲ ስደድዎም ናብ በዓል ሱርያ ስደድዎም ኣብቲ ዳዕሽ ዳዕሽ ዘለዎ ናብኡ ትሰድዎም ማለት እዩ እሱ ኮ እዩ ሳዑድ ኣሎ ኣብ በዓል የመን ኣሎ ኣብ በዓል ጅዳ ኣለዉ ኣክራራት ዝበሃሉ ምሻ ኣለዉ ንሕና እንታይ ግበረና ትብሉና ኣለኹም ንሕና ዳ ከማኹም ኣሕዋትኩም እንዲና ንኢየሱስ እንዲና ንኣምን ትብልዎም ኣብየላ ዳ እታ መስቀልኩም እታ ኢየሱስ ተሰቂሉ ዘድሓነልኩም ንድሕር ብየሱስ ትምኩሕ ትኾንኩም ብወንጌል ጥራይ ደይኮነስ በቲ ተሰቂሉ ዘድሓነና ውዒዶሙ መስቀል እውን ተመካዕቲ ስለ ድኾና መስቀልኩም መቕድማ ርኢና ትብሎም ሽዑ ናብቶም መስቀል ዘይኣሰሩ መስቀል ናይ ኢየሱስ ክርስቶስ ከተእስሩሎም ንዑሞ ጌርኩም ኣየር ትኬት ቆሪፅኩም ንስዑድ ስደድዎም ናብቲ ጅዳ ስደድዎም ናብ በዓል ብዙሓት ኣለዉ ኣብዚ በዓል ከባቢ ዒራቅ ዘሎ ኣብቲ ደይኣምኑ ምሽ ኣለዉ ኣየር ትኬት ኣዋፂኹም ትሰድዎም ማለት እዩ ይሕዋትና በሉ ንክርስቶስ ስበኩልና ኢልኩም ትሰድዎም ማለት እዩ እሱ ተሓቂ ማለት እዩ ስለዚ ሲ እንታይ ክብል ደልየ ማለት እዩ ናይ ባሓቂ ብዙሓት ትስሕቆ ኣለኹም ሎማዓንቲ ብጣዕሚ ዝሕዝን ጉዳይ ኮ እዩ መፅሓፍ ቅዱስና ከምኡ ይብልኒ ኣሕዋተይ ኣይትጋገዩ ማለት እዩ ይሕዋትና እዮም ስለዚ ንቀበሎም ኣይንተሃረርም እንታይም ፀባእሲ ባእሲ ናይ ሰይጣን እዩ ሰይጣን ረቂቕ እዩ ብጣዕሚ ረቂቕ ከምዚታት ብጣዕሚ ብኮ እዩ ዝደሊ ብኮ ይደሊ ማለት እዩ ሕጂ ኢየሱስ ጌታ እዩ እንዳሃርሞም ድሕሪኢኹሞም ስቶም መንእሰያት ማለት እዩ ይሃርሞ ነይሮም ነቲ ሓደ ማለት እዩ ሕጂ ካሃርሞ ከሎሲ ኢየሱስ ጎይታ እዩ እቲ ሓደ ከዓ ተስኡ ኢየሱስ ጎይታ ይብል ነይሩ ሕጂ ትነዊሕ ወዲ ከዓ ብጨጉሪ ስሒብ የውድቆ ነይሩ ማለት እዩ ሕጂ ዘይፈልጥ ሰብ ተመፂ እንታይ ይገብር እዋ ሓውቂ ይብል ምክንያቱ እዚኦም ድኦም ዳ መከራ ዝረኽቡ ዘለዉ እዚኦም ድኦም ዳ ምእንቲ ጎይታ ዝፅረፉ ዘለዉ ሕጂ ሰይጣን ብዙሕ ነገራት ይገብር እዩ ብዙሕ ረቂቕ ሜላታት ይፈጥር እዩ ከምዚ ቅድሚ ሕጂ ዝነገርኩኹም ማለት እዩ ብዙሕ ነገራት ኣሎ ሕጂ ንኣብነት ነዞም መጥበውቲ ኢሉ ቆፂርዎም ዘሎ ደረፍቲሲ ደረፍትስ ኣብቲ መወዳእታ ግዜስ ንመጥበውትን ንሓራሳትን ንጠናሳትን ሲ ወይለአን ኢሉ ነጊርዎ ነይሩ ኣብ ዘስካሕክሕ መከራ ማለት እዩ ኣብ ሉቃስ 24 ኣብቲ መወዳእታ ግዜስ ንጡኑሳትን ንመጥበውትን ወይለአን ክብለ ንከሎ ብመጥበውቲ ዝተመሰሉ መንኦም እንተዳ ኢልኩምኒ ናይ ዓለምና ህቡባት ደረፍቲ እዮም ደረፍቲ ብመጥበውቲ ተመሲሎም ኣለዉ ምክንያቱ ንደቂ ሰባት ሓጢኣት ስለ ደጥብቡ ማለት እዩ ኣብ ዝተጅ ኣኪቦም ሆሆ ስለ ድብሉ ናቶም ስምዒት ገይሮም ስለ ደጥብዎ መጥበውቲ ተባሂሎም ኣለዉ ማለት እዩ ስለዚ እዚኦም መጥበውቲ ክበሃሉ ኮይኑ ዲያብሎስ ግን እንታይ ዓይነት ሽም ሂቦዎም ኣሎ ስነ ጥበባውያን ኢልዎም ሕጂ እንድሕር መፂኦም ዋ ብዙሓት ሕጂ ንኣብነት ኣብዚ ክስታይ ምሽ መፂኦም ነይሮም ኣብ ባየር ሙኒክ ሕጂ መፂኦም ነይሮም ኣብዚ ሞንሽን መፂኦም ነይሮም ኣብ ሞንሽን በዓል ተመስገን ያረድ ገለ ምስ መፁ ኩሉ ሰብ ስነ ጥበባውያን መፂኦም ፍሉጣት ስነ ጥበባውያን እንዲኦም ኢልካ ዓሲልካ ትውዕላዊ ማለት እዩ እሶም ሓጢኣት የጥቡካ ሰኻ ትምገብ ኣለካ ማለት እዩ ሕጂ ሰይጣን እንታይ ስም ሂብዎም ነዞም ደረፍቲ እንድሕር ኢልኩምኒ መጥበውቲ ኢልዎም ኣሎ ስነ ጥበባውያን ኢሉ ሂብዎም ማለት እዩ ሕጂ ስኻ ኣብ ክንዲ ደረፍቲ መፂኦም ኣብ ክንዲ ንመንፈስ ቅዱስ ዝፃረር ደርፊ ጓይላ ዓብዳን ኢልዎ ኣሎ ግን ንስኻ እንታይ ትብሎም ያ እዩ ናይ ክብሪ ስብ ተዋሂቡ ሽዑ ዝተፈላለየ ስያሜ ሂብዎም ሽዑ ዲያብሎስ እንታይ ኢልዎም ስነ ጥበባውያን መፂኦም ጥበብ ግን ኣየን እዩ እቲ ሓቀኛ ጥበብ ግን ጥበበኛ ሰሎሙን ኣብ መፅሓፉ ስፊርዎ ኣሎ መጀመርያ ጥበብ ፍርሃት እግዚኣብሔር ኢልዎ ኣሎ መጀመርያ ጥበብ ፈርስ ዊዝዶም ፌር ኦፍ ጋድ መጀመርያ ጥበብ ፍርሃት እግዚኣብሔር ኢልዎ ኣሎ ግን ደረፍቲ ሓጢኣት ዶ ጥቡ ክነሶም ከም ስነ ጥበባውያን ገይሩ ኣምፂዎም ማለት እዩ ስለዚ
ሰይጣን ካ ረቂቅ እንዲ ሕጂ ብኣስ ናይ መን እንተረአየና ናይ ሰይጣን እዩ። ክልቲኦም እዮም ሕጂ ተጋግዮም ዘለዉ፣ እቶም ዘይኣመንትን እቲኦም ኦርቶዶክስ ኣሕዋትና መንእሰያት ነቶም መናፍቓን ኢሎም ድሃርሞዎም ነበሩ። ክልቲኦም ተጋግዮም ብኸመይ እንተረአየልና፣ ሓደ ምናልባሽ ኣብ ጎደና ወፂኦም ከም ለኺፎሞም ክኾኑ ይኽእሉ፣ ወይ ጠጠዋ ቢሎም ብሓይሊ ከም ዝኣጋኒኖሞ እዮም። ሎሚ ከዓ እዮስ ጎይታ እዩ እዮስ ጎይታ እንዳበሉ ለኺፎሞም ክኾኑ ይኽእሉ፣ እቲኦም ከዓ መንእሰያት ሓሪቖም ክኾኑ። ሕጂ መፅሓፍ ቅዱስ ከንታይ ይብል? ብሰንኪቶም መንእሰያት ነቶም መናፍቓን ምህራሞም ሓጢኣት ረኺቦም ኣለዉ፣ ሓቀይ ሓጢኣት ኮይኖዎም ኣሎ። ሕጂ መፅሓፍ ቅዱስ ግን መዓንቀፊ ትኹን እዩ ድብል መፅሓፍ ቅዱስ። ሕጂ ንኣብነት ካብ ንሓዊኻ ካብ ሓደ መዓንቀፊ ካብ ትኸውን ሲ ኣድግብ ዝጥሕነሉ መጥሓን ተፃዒኑ ናብ ባሕሪ ካኣቱ ይቐልል ኢልዎ ማለት እዩ። ስለዚ እትዮም መናፍቓን እውን እትዮም ኣሕዋትና ስለ ዳሃረሞም ዓንቂፎሞም ኣለዉ፣ ባእሲ ኣብ ባእሲ እትዮሞም ኣለዉ ማለት እዩ። ስለዚ ኣየን እዩ ሓቀኛ ወንጌል ቀሲልና ክንፈልጦ ኢና። መን መከራ ክረክብ ምእንቲ ጎይታ ግዜ ክምስክሮ እዩ ክመፅኢ ግዜ ይመፅእ ኣሎ፣ ይተኣታተዋ ኣሎ። ብምንታይ ሓይሊ ኢና ንስዕሮ? ኣብ በዓል ኤሜሪካታት ተኣታትዩሎ፣ ኣብ በዓል ሽወደን ከማን ነጊራት ንላ ክዕልል ፀኒሐ፣ ኣብ በዓል ሽወደን ከማን ይጅምርዎ ኣለዉ። ናይ ባቡር ገለመለ ከማን ከምኡ ክገብሩ እዮም። እዚ 666 ብከምኡ ክኸውን እዩ ኩሉ ይኣትሎ። መን ብስም ጎይታ መከራ ክቕበል መፅሓፍ ቅዱስ ጠቂስዎ ዘሎ ሕጂ ክንመፀ ኢና ኣብ መወዳእታ ማለት እዩ። እንተኾነ ግን እዚ ስቂልካ መንገድታት ኣብ ጎደናታት እንዳገበርካ ከምዚ ከምዚ ጌርካ ንሰባት መዐንቀፊ ምፍጣር እዚ ውዲት ዲያብሎስ ምዃኑ ጥራይ ዳኣምን። ምክንያቱ ዲያብሎስ ረቂቕ ስለ ዝኾነ ኣብኡ ትሪኦም እሞ እንዳተሃርሞ ከለዉ የሱስ ጌታ እዩ የሱስ ጌታ እዩ ክብሉ ከሎ እዋ እወ ግን መን ይዳሃርሞም ደሎ መን ይዳሃርሞም ደሎ እንድሕር ኢልካ ዲኣምኑ ይኮኑ እንዳሃርሞም ደለዉ ኢየሱስ ጎይታ ምዃኑ ዝኽዕዱ ሰባት ኣይኮኑ እንዳሃርሞም ደለዉ እንድሕር ፈሊጥኩም ማለት እዩ። ምናልባሽ መከራ ዝተቐበሉ ኢየሱስ ኣምላኽ ምዃኑ ዝመስከሩ ኣሕዋትና ኣለዉ። ኣብ ገማግም ናይ ሊቪያ ምእንቲታት ፅንዕቲ እምነት ምእንቲ እምነት ክርስቶስ ምእንቲ ፍቕሪ ክርስቶስ ክሳዶም ዝሃቡ ኣለዉ ኣሕዋትና ሰማይታት ናይ ሊቪያ ማለት እዩ። እዚ ከዓ እንታይ እንተዳይልኩም ልክዕ ብርግፅ ሪኦሞም ማለት እዩ። ዘይኣምኑ ኣረሜን እዮም ሰይፎሞም ንዕኦም ኣረሜናውያን ስለ ዝኾኑ መስቀል ዘይኣምኑ ካሓቲ ንኢየሱስ ክርስቶስ እውን ኣምላኽነቱ ዘይቅበሉ ሰባት ብምዃኖም ክርስቲያን ምዃኖም ምስ ፈለጡ ሰይፎሞም ክብርን እግዚኣብሔር ኣምላክ ካ ፀዲቖም ማለት እዩ። እንተኾነ ግን እዚኦም ኦርቶዶክስ ኣሕዋትና መንእሰያት ግን ነዚኦም መናፍቓን ኢሎም ኣብ እስራኤል ዳሃረምዎም ግን ፈተነ እትዮሞም ኣለዉ ኣሕጢሞም ኣለዉ። እቲኦም መናፍቓን ግን እንታይ ኢሎም ቆፂሮሞ ዋ ተባዓቲ ንጅግኖ ገለመለ ንወንጌል ትቃለሱ ብራዎታት ከምዚኹም ትገብሩ ሓያላት ወንጌላውያን ናይዚ ግዜ ተረኺቦም ኣይኮነን ወንጌላውያን እንትኾንኩም ኣየር ትኬት ክንቆርፀልኩም ኢና ኩላኩም ማለት እዩ። ናብ በዓል ስዑዲ ናብቲ ዘይኣምኑ ዳዓሽ ዘለዎ ሱርያ ዘለዎ ከምቲ ኣሕዋትና ክሳዶም ዳሃብዎ ትኸዱ ኣብኻ ክሰብኩ ኣለኩም ማለት እዩ። እሱ ኢኻ ተሓቂ ማለት እዩ። ስለዚ እንታይ ክብል ደሊ ኣነ ንሰብ ኩሉ ግዜ ፈተናን መዐንቀፍታትን ኣይንኹን ማለት እዩ። ናይ ባሓቂ ክነግረኩም ማለት እዩ። ዲያብሎስ ረቂቕ እዩ። እቲዮም ኣሕዋትና ተጋጊኹም ኢኹም እቲዮም መናፍቓንካ ክልቲኹም ተጋጊኹም ማለት እዩ። ኣብዚ ክዓርቕ ኣነ ተኮይኑ ሓቂ ሓቂ ማለት እዩ። ኣነ ሓቂ ክዛረብ ማለት እዩ። ክንባኣስ ኣይነበረና ኦርቶዶክስ እንድሕር ኮይና መሰልና ናይ ሃይማኖትና ጥራይ ተዘይኮይኑ ካልእ ክንገብር የብልና። ሃይማኖታዊ እንድሕር ኮንካ ዓቕሚ ተዘይሃሊካ ትምሃር ኣጊዳ ነገር ኣነ ሓቂ የድፈቱ ቅድሚ ሕጂ እውን ይነግረኩም ነይረ ቅድሚ ሕጂ ሲ ይነግረኩም ነይረ ካብ ኣባእሲ ትመፅእ ንስኻን ደሎ ህዝብኻን ካብ ተፅርፍ ተምሃር ቀደም ነፀላ ጌርካ ምኻድ ቀደም ነፀላ ጌርካ ቤተክርስትያን ምውዓል ንዓና ትፀርፉና ነርኩም ብዙሓት ትፀርፉና ነርኩም ንዓይ ወላ ከም ትብሉ ነርኩም ሃለቄስ ትብሉ ነርኩም ማጓ ከለኹ እዝናይ ከምዚ ኢሉ ውጥ ኢሉ ከሎ ኣዛን ከለኹ ቀደም ይዝክረ እንታይ ትብሉ ነርኩም ዋ ሃለቄስ ከመይ ነራ መግደፍ ገለ ትብሉ ነርኩም ደቂ ገዛውተ ይዝክሮ እዮ ማለት እዩ። ኣነ ግን ቃል ይቐስም ነረ ሽዑ ብንእሽተይ ኣምላኽ ይመስገን እግዚኣብሔር ኣምላኽ ይመስገን ካብ ብንእሽተይ ኣብ ቤተ ክርስትያን ተማዕቂበ ስለ ዝዓበኹ እግዚኣብሔር ይመስገን ማለት እዩ። እግዚኣብሔር ይመስገን ዓቕሚ ዝፈቐዶ ብዛዕባ ሃይማኖተይ ከዓ በቲ ዝመፀኒ ትምህርቲ ክህብ ይኽእል እየ እግዚኣብሔር ይመስገን ማለት እዩ። ከምዚ ፈላጢ ምሁር የገለ ደይኮነስ ክምልስ ይኽእል እየ ማለት እዩ። ሓደ መናፍቓን ንዓይ ክከራኸረን እንከሎ ደይኣምን ኣብ እምነተይ ክዛረበን እንከሎ ሙሉእ መሰል ኣለኒ ኣፍ ልበይ ነፊሒ ከዓ ክምልስ ይኽእል ማለት እዩ። እዚ ስለ ደይምግባርካ ስለ ዘይተማሃርካ ግን ኣብ ፍቐዶ ባእስን ንባዕልኻ ብሓጢኣት ኣቲኻ ካልኦት ዓሌታት ካልኦት ህዝብታት ክርኢና እንከሎ መስሓቂ ኮይና እቲ ዓረብ ብካሜራ ገይሩ ይቐድሑ ነይሩ ከምዚዶ ፊልም ረአዩ እንዳበለ የዋርደና ነይሩ። ሕጂ ኤገን ብዙሓት ሰባት እውን ክርእዎ እዮም፣ ብዙሓት ሰበስልጣናት ክርእዎ እዮም። እዚኦም እዮም እቶም ህዝቢ ክበሃል እዩ፣ እዚኦም ሰላም ኣይደልዩ ገለ ይደልዩ ዕግርግር ዝኾኑ ኩሉ ግዜ ይበዝሓሎ ኣብ መወዳእቱ ሽዑ ንፈተነ ነቲ ሰላም ገይሩ ክሳዱ ኣድኒኑ
እንጀርኡ ደልዩ ሰሪሑ ንነብሱ ኮይኑ ንስድርኡ ክኣሊ ዝኽእል ሰብ ተለክሞ ሽዑ ማለት እዩ። ንስኻ ብፅጋብካ ፈራዕ ፈራዕ ኢልካ ብሓይልን ብገለን ክትረአ ትደሊ ኣብ መወዳእታ ፀጊቦም ከምዚ ኮይኖም እዚኦም ፅጋቦም ኣይእክቡን እዮም ከምዚገይሮም ተባሂሉ ሽዑ ፍታሕ ይመፅእ። ቅድሚ ሕጂ ንኣፍሪቃውያን ስደተኛታት ከተውፅኦም ኣብ ኣፕሪል ፎር ውዕል ጌራ ነራ እስራኤል ማለት እዩ። ምዝከምዚ ከዓ መመክኔታታት ይርከብ ማለት እዩ። መመክኔታ ርከብ እዚኦም ህዝቢ ይሰምዑን እዮም ይበሃል ሽዑ ንባዕልኻ ተለኪምካ ነቲ ተደፊኡ ክሳዱ ርእሱ ኣድኒኑ ስደቱ ተቐቢሉ ደምፆ ነገር ገይሩ ድኸይድ ሰብ ሽዑ ንዕኡ ተለክሞ ማለት እዩ። እትዮም ዝተሃረምኩም ከዓ ማለት እዩ እዚኣ ናይቲዮም ዝሃረምኩም ሳ ነራ እትዮም ዝተሃረምኩም ኢየሱስ ጌታ ትብሉ ዝነበርኩም ከዓ ማለት እዩ ክነግረኩም ማለት እዩ። ምናልባሽ ከም መሳርሒ ክትጥቀምሉ ትኽእሉ ትኾኑ ኢኹም፣ ምክንያቱ መፅሓፍ ቅዱስኮም ስለ ድብል ማለት እዩ። ያ ብርግፅ መፅሓፍ ቅዱስኮም ይብል እዩ። እቲ ግዜ ብሕጂ ክመፅእ ከመይ እንተዳ ኢልኩምኒ ፈቲኹም ፀሊኢኹም ኣብቲ መወዳእታ ግዜ ኢልዎ ኣሎ። ዘስካዕክሕ መከራ ክዛረብ እንከሎ ኣብቲ መወዳእታ ግዜ ኢልዎ ህድማኹም ኢልዎ ናብ እምባታት ደኣ ይኹን ኢልዎ እዩ። እምባ ቤተ ክርስቲያነ ፈቲኹም ፀሊኢኹም ሕጂ ይኮነን ምእንቲ ክርስቶስ መከራ ምቕባል ይጅምር ኣሎ። ሕጂ ይጅምር ኣሎ። እቲ ሓሳዊ መሲሕ ዝመፀሉ እዋን እዩ። እቲ ራእይ ተፃሒፍለሎ ዝፍፀመሉ እዋን እዩ። ብዓይንና ኸ ንሪኦ ኣለና እቲ ፊልስ ይወስድዎ ኣለዉ ኣብ የማና ኢዶም ወይ ኣብ ግንባሮም ክግበረሎም እዩ ድበሎ። ልክዕ ከዓ ንዑ ክንሕተት ኢና ኩላህና ማለት እዩ። እሱ ተዘይገይርልና ማለት እዩ ኣይንሽየጥ፣ ኣይንለውጥ፣ ኣይንጓዓስ፣ ኣይንበልዕ፣ መግቢ እውን ኣይንገዝና። እቲ ዝኣመነ ብሴፍ ዝኸሓደ ብሴፍ ዝበሃለሉ ግዜ ክመፅ እዩ። ፈቲኹም ፀሊኹ ማለት እዩ። ሕጂ ከምዚ ኢየሱስ ጌታ እዩ ስለ ድበልካ እዚ ከምዚ መሳርሒ ትጥቀምሉ ትኾኑ ትኽእሉ ኢኹም ማለት እዩ። እዛ ኣይከውን ብፍፁም ማለት እዩ ክነግረኩም። ኢየሱስ ጎይታ እዩ ክትብል እንትኾንካ ናብቶም ዘይኣምኑ መጀመርያ ክትከይድ ኣለካ። ስለዚ ኣብዚ ክንሪኦ ኣለና ሓደ ነገር ኣብ መወዳእታ ከይ ናብ ካልእ ከይወስደኩም ህድማኹም ናብ እምባ ይኹም ክብሎ ከሎ እምባ ድተሰሜት ኩሉ ግዜ ቤተ ክርስቲያን እያ። ኩሉ ሰብ ናብ እምባ ክመፅ እዩ፣ ናብ እምባ ክሃድም እዩ። ኩሉ ሰብ እቲ ብነቢ ኢሳያስ ኣብ ነቢ ኤርምያስ ዝተፃሓፈ ኩሉ ህዝቢ እግዚኣብሔር ናብ ቤት እግዚኣብሔር ክውሕዝ እዩ ዝበሎ ኩሉ ሰብ ኣብ ዓለም ዘስካዕክዕ መከራ ምስ መፀ ኩሉ ሰብ ናብ ቤተ ክርስቲያን ድመፀሉ እዋን ክኸውን ሽዑ ኢና ክንፍለ። ሽዑ ኣመንትን ዘይኣመንትን ተባሂልና ክንፍለ ኢና ማለት እዩ። ብዝያዳ ፅቡ ጌርና ሽዑ ክንሪኦ ኢና እቲ መከራ ማለት እዩ። ሽዑ ዘስካዕክዕ መከራ ምእንቲ ስሙን ክንፅላ ኢና፣ ምእንቲ ስሙ ከዓ ልክዕ ክንስየፍ ኢና ማለት እዩ። ከምቲ ረአይ ፅሒፍዎ ደሎ ማለት እዩ። ምክንያቱ እምባ ኢልዋ ደሎ ቤተ ክርስቲያንያ ብእምባ ዝተመሰለት ማለት እዩ። ስለዚ ምህዳምኩም ናብ እምባታት ይኹን፣ ምህዳምኩም ብክረምቲ ወይ ብእለተ ሰንበት ካይከውን ተጠንቀቁ ኢልዎም እዩ መፅሓፍ ቅዱስ። ብእለተ ሰንበት ዝበሎ ምክንያት ብእለተ ሰንበት እንታይ እንተኢልና ሰንበት ኩሉ ሰብ ሰሪሑ ሽዱሽተ መዓልቲ ሰሪሑ ሸውዒት መዓልቲ ዘዕርፈላን ዝድቅሰላ ኣብ ገዝኡ ኮፍ ኢሉ ድውዕለላን ማለት እዩ። ስለዚ ካይተዳለኹም ከለኹም ብድቁስኩም እንከለኹም እግዚኣብሔር ኣምላክ ካይመፅእ እቲ መከራ ንክትስዕሩ ምእታን ዝበሎ ምክንያት እዩ ነዚ ነይሩ ማለት እዩ። ስለዚ ብክረምቲ ካይከውን ዝበሎ ምክንያት ከዓ ህድማኹም ብክረምቲ ካይከውን ዝበሎ ምክንያት ኣብ ዘስካዕክዕ መከራ ከዓ ክረምቲ እንታይ እንተዳኢልና ኣብ ክረምቲ ኩሉ ግዜ ክራማት ሓረስታይ ይሓርስ እኖ ከዓ ኩሉ ነገር ኣብ ፍረ ኣይበፅሕን እዩ። ምስ ሓረሰ ምስ ተኸለ ኩሉ ግዜ ኣብ ክስታ እዩ ደሎ ማለት እዩ። ስለዚ ህድማኹም ብክረምቲ ወይ ብእለተ ሰንበት ካይከውን ተጠንቀቁ፣ ምህዳምኩም ናብ እምባታት ይኹን ዝበሎ ነዚ ንክነግረና እዩ መፅሓፍ ቅዱስ። ብእለተ ሰንበት ካይከውን ዝበሎ ሰንበት ኩሉ ግዜ ብድቁሱ ሰብ ድዕርፈሉ ካብ ኩሉ ነገር ዝገብረሉ ማለት እዩ። ስለዚ ካይተዳለናን ከለና ብክረምቲ ዝበሎ ከዓ ፍረ ከይሃብናን ከለና ፍረ ከይፈረናን ከለና እግዚኣብሔር ኣምላክ ካይመፅእ ብመዓቱ ከይመዓተና ዝበሎ ቃል ነዚ እዩ ማለት እዩ። ስለዚ ምህዳምኩም ናብ እምባታት ይኹን ዝበሎ ኣብቲ መወዳእታ ግዜ ፈቲና ከይፈተና ሽግር ናብ እምባ ከህድመናየ ሽዑ ኩላህና ከዓ ክንኣቱ ኢና ማለት እዩ። ምህዳምና ናብ ቤተ ክርስቲያን ክኸውን እዩ ማለት እዩ። ሽዑ እቶም ኣረሜን እቲ ሓሳዊ መሲሒን ኩሎም ክመፅ እዮም። ሽዑ መከራ ክንቅበልና ምእንቲ ክርስቶስ ማለት እዩ። ስለዚ ግን ኣብ ኣደባባያት ወፂኦም ከምዚ ጎይታ ኢየሱስ እዩ ገለገለ ስለ ድበሉ እቲኦም መንእሰያት ስለ ድኾኑ ብስምዒት ተጋግዮም ንዖም ስለዳሃረምዎም ገለመለ ጥዋዋዕ ስለተባሃሉ ሽዑ እንታይ ኸም ዋ ወንጌላዊ ናይ ብሓቂ ሃዋርያ ጳውሎስ ዝበልካ ወንጌላዊ ንስኻ ኢኻ ኣይኮነን ማለት እዩ። ስለዚ ንሰብ ኣብ ፈተና ተእትወ ኣለካ ማለት እዩ። ኣብ ፈተና ኢኻ እቲኻዮ
ስለዚ ሲ ኣይንበኣስ ባእሲ ትርጉም የብሉን እትዮም ኣሕዋትና ከዓ እንተኽኢልና መፅሓፍ ቅዱስና ድብሎስ እዩ ንዝሓትኹም ሕቶታት ምላሽ ንምሃብ ኩሉ ግዜ ዝተዳለኹም ኩኑ ስለ ድብል ኣይንበኣስ ኣይንህሮሞም ተደልዮም ኢየሱስ ጎይታ ክብሉ ክእሉ እዮም ኩሉ ነገር ክብሉ ክእሉ እዮም ተደልዮም ኣብ ገረብ ክኣምኑ ክእሉ እዮም ተደልዮም ኣብ ስታላ ክኣምኑ ክእሉ እዮም እዚ መሰል ኣለዎ ማለት እዩ ኣብቲ ሁማን ራይት ዝበሃል ማለት ሰብኣዊ መሰላት ክንሕሉ ክንክእል ኣለና ምክንያቱ የሕዋትናዮም ክንሃርሞም የብልና ብፍቅሪ ክንመልሶም ኣለና ኣብ መወዳእታ ግዜ ምስ ተረድኦም ኩሎም ክምለሱ እዮም ማለት እዩ እንተዘይኮይኑ ግን ማዕረ ንሰብ መሰሉ ምትንካፍ ትርጉም የብሉን ማለት እዩ ክንሃርሞ ብጨጉሩ ማለት ፅቡቅ ኣይኮነን የሕዋትና ምስም ከዓ ማለት እዩ ስለዚ እቶም ዝርኢ ሰባት ከ እንታይ ይብል መጓይ ክስታይ መጓይ ሰባት ኣይንኹን ማለት እዩ እንተኽኢልና በቲ ቃል መሰረት ብቃል መፅሓፍ ቅዱስ መሰረት ንዛረቦም ዓቕሚ እተዘይብልና ከዓ ዓቕሚ እተዘይሃሊና ከዓ ኢየሱስ ጎይታ እይ እንተደኣ ኢሎምና ወ ጎይታ እንታይ ደኣ ጋጊኻኒ ዲኻ ትብሎ ጎይታ ምዃኑ ኣሚነስ ብምሑር ፍቕሩ መስቀለ ኣንጠልጢለ ዘድሓነኒ መስቀል ኣንጠልጢለ ክርስትያንነተይን ክርስታውሳውነተይን ዝምስክር ምኩሕ ኦርቶዶክስ ኮ የኢልካ ተርእዮ ማለት እዩ እሱ ኮ እዩ እንተኾነ ግን መሳርሒ ይገብሩና ኣለዉ በጃኻትኩም ማለት እዩ እዚ ፈተነ እዩ ሰይጣን እዩ ሰይጣን ብኸምኡ መፅእ የምፃካ ስኻ ትበኣስኩ ትሃርሞ ኢኻ ይሕጎስ መፍቶ ሰይጣን እንትኸውን ሽዑ ማለት እዩ